لومي على 21 سنة أيو أبزي أبو وردا أمباسنيتي ماريا مقرو بيت كريستيان هنس بيت كريستيان نزلنا وقرو زبل مزحتنا وقرو خلتول على وقرو ماريا تحت ماجو نفلت نخولنا وقرو ماريام دما أب كتما نبدت 7 كيلومتر رحقات زركب انتاوي كاوكو حتى في التهانس عبي قداميو زيرنايو زي هاوصنايو بركتو زي كتخافنا له عبي قدام ناوزي لما عنتي مسئنا خنكافل مخنيا زخوننا حاونا تكاهيل مكيئل وزيلو تكاهيل مكيئل نبارا ختما مقليو تولاد زخباب سلازخونه نز قدام زي كنرئي رئينا ون أمل العالم زلو صعبي وشاتنا ميديا كنلاليو مريح الناس لازم حاوي تكا بزعبا قدام ماريا مقرو امباسنيتي زولو نقر كليو نكتاتلو بو مجمريا انقع ني ماريام سنة 21 أبصحنا نصومون انقع دحنا مصاهم ያው በመቅጻል ዙቦታዚ ቅዱስ ስፍራ ዝቦ እንዳ ማርያም ቁሪ ይባሃል ኣብ ቅድም ክብል ከም ዝተቆሶ መምህር ሙሉ ኣብ ወረዳ ኣምባስነይቲ ጣብያ ውቅሮ ዝባሃል ፍሉይ ቦታ ኢና ንርከብ እዚ ገዳም እዚ ካብ ከውሒ ካብ ሓደ ዓይነት ከውሒ ተፈልፊሉ ዝተሃነፀ ትኸውን ክስካብ ህዚ ብዙሓት ዝተፈላለዩ ሓወፅቲ ዋላ እኳ ዝረእይዎ እንተኾነ بتجبر جن ناب تقمي زيو على بتوريزم ملك يخون بتو منفساوي كرسنات يخون منهم زي بحر ربح زي ترى في خبابون زي لمعة ناي مبرهات يخون ناي منجدي ناي ماي زحت ناي مسرة المعات سجمع زلوه زي تفلالي أكلاتن زي تفلالي حجزتن نوزبط هذي بفلاي ما ناي دقنا يوصي عادات مسيا من خجوني و زي ميشو بتا بمهانو خسكاب هذا عري زي تفلت أي جن الله خبز بحلو أبي إثيوبيا الله زبحلو جرامات بزلس آتيهم بدم بخطري وياهم بزحات جرامات نفلت إناري إنا ولينا جن بطعمي فولي زهنا عسر راح استسرح جراميو زي خاعة بغصالي بدم بمحورة عالم نخريئه بزي قاطعني أو عتيك قربي دلي زعلت استوارخ علتيو لما عنتي 21 سنة أو وقرو مريم إنا زلنا أمباسنيتي كم زبعل زي دمق إلهم زخبر عبيت بعلاتونا لو يمن أبنت مريم دي وردات إنايو لما عنت بدم كز خبر بعليو بحصيرو أف تجراي زلو خمسلو وقر أبيات كريستيانات ناب ربحة حزب تجراي ناب ربحة أبيات كريستياناتنا أم قيار دخمس لزلنا نحنا كم ولدو نايب علنا أجام كنسرح زقبنا تم ولدنا أزيون علم زجرم صراحة تصريح مسجرفلنا نوط راح نتأمتنا خنبر بقولنا خرعنا خنبر أجواب النتيولن ناتنا خ تاي الجامري زلنا لذي زهنس أزي تخوير خنبر نبصحات هوستي صحابي يخون زجود له مسيرة المعات كنم زجود له مسيرة المعات كنم مالئ هزون كم هزبي كم محدار وردا كم كلل بحفشة كم هزب المنجستن إذن وقانتن كوينا زوم هفتاتنا نبرح حنا هنقير كنسرح يقبل نابل كنقصلينا أبوتات خلصوا أيام وشتاوي أسترارح وخنار إيكمنا مسانا خنو زي كاوكو حتى فلفيلو استهانس قدام مريم مقرو أبزوها مأخل تقراي ورد أمباسنيتي زركب كوينو كندتي تنتاونتن فليسن هنسون أي تزربلون نزين أزي بأكار زلقناس كنده كون نخون كم مدري نمرو زلون وحاتو ريخان تتدمم اتهم زي الدقاقمو فليت ووز عرفهم قرصتات ريخان ما زيادة تدمم حانسام ساعتخا وصا يبلكان أبيت طباب هنسا مريم مقرو فليز قبرو بعال دبر هنسا مخانوون يو كم زي حزي أبسلطون عالم بعال كرتة سلسة 4 دبرين دابلنا نهانسون بلا صوتات زيت انتاون تاريخاون هنساون بعال حدا دبريو كم تقدمي الناس قلصنا يو كم مدري بيت نمرو عندها قوح حبي كانت تتمت
ጉድጓድ ዝመስል ቅርፂ ዘለዎም ዝተፈላለዩ ምስልታት ትርኢ ኣብ ሕድሕዶም ድማ ውሽጦም ዘይደጋገምን ናይ ባዕሎም ቅርፂ ዝሓዙን ፍሉይ ጥበብ ዝዓረፎም ቅርፅታት ትርኢ እዚ ህንፃ ካብ ዋና መስመር መንገዲ ሓውዝየን ነበለት እንዳባፅሕማ ዓድዋ ከይረሓቐ ኣብ ቀረባ ርሕቐት ትዳዕዳዓ መንገዲ እንዳሃለወ ብበዝሕን ብተደጋገመን ክንህውፆ ዘይምኽኣልና ብሓቂ ስንፍና እዩ ገዳመ ኣበው ወህንፃ ቀደምት ማርያም ውቕሮ እምባስነይቲ ንዕግበት ሕልና ንበረከተ ሃይማኖት ንስነዳ ታሪኽን ንምርምር ስነ ህንፃን ዓብዪ ኣበርክቶ ዘለዎ እዩ እሞ ንሃውፆ ደኣ ማርያም ውቕሮ እዚ ገዳም እዚ ብርግፅ ኣብዚ ተወሊድና ዓቢና እናገልገልና እውን ዓቢና ኢና ኩሉ ድማ ክንሕዘ ይከኣልናን ምክንያቱ ከምቲ ዓንቶ ዝበልክዎ ብዙሕን ረቂቅን ስለ ዝኾነ ካብቲ ብዙሕ ተወሰነ ንምግላፅ ግን ኣድራሹ ከምቲ ዝገለፅክዎ ኮይኑ እዚ ቤተ ክርስቲያን እዚ ስፍሓቱ ብጠቕላላ 220.60 ዝረብሐ ብ10.30 እዩ ቁመቱ ድማ 6.9 እዩ ኣብ ውሽጢ ድማ 44 ዓምደ ሆፃ ወይ ከዓ ዓምደ ወርቂ ተባሂሎም ይፅውዑ እዮም ካብ ኮኹ ተፈልፊሎም ሙሉእ ንሙሉእ ኩሉ ካብ ኮኹ ተፈልፊሉ ዝወፀ እዩ ዝኾነ ይኹን ካሊእ ንብረት ኣይተሓወሰን 44 ዓምደ ሆፃ ይርከብዎ ንደገ ዝርዮ ኣፍ ደገ ኣብ እግሪ 3 እዮም ንሳቶም እውን ከምቲ ስሩዕ ናይ ቤተ ክርስቲያን ምእታዊ ግብሪ ምእታዊ ሰውእት ምእታዊ ኣንስቲ ተባሂሎም ይግለፁ ንኣብነት ዘለና ሕዚ ምእታዊ ሰውእት ትበሃል ኣብ ውሽጢ ምሳዕትኻ ናይ ባዕሉ ክፍሊ ኣለዎ እዩ እዚ ድማ 9 ዓበይቲ ክፍልታት ኣለዎ ዓበይቲ ክፍሊ እንትንብል ተለና ቅኔ ማህሌት ቅድስት መቅደስ 2 እዮም መቐመጢ ንብረት ንባዕሉ ኣብ ውሽጢ ኣለዎ እዩ ቤተልሔም ካብ ባዕሉ እዩ ሙዳየ ምጽዋት ካብ ባዕሉ እዩ ኣብ ላዕሊ ድማ ተደራቢ በዓል ደብሪ ዳይ ጊዮርጊስ ተባሂሉ ዝፍለጥ ምስ መቅደሱን ሙሉእ ቤተ ክርስቲያን ምስ መንበረታዊት መቐመጥን መቐደሲ ቅድስቲ ሙሉእ ቤተ ክርስቲያን ኣለዎ ብኽፋል እንትረአ ድማ ውሽጢ ኣቲና ክንሪኦ ኢና 25 ክፍልታት ኣለዎ ማለት በብማይ ቤተን ተመቂልካየን ፍሉይ ከብሎ ዝብኽእል ድማ ኣብተን 25 ማይ ቤት ዝበልናየን ነናይ ባዕለን ቅርፂ ኣለወን ኣብቲ ዝረአኻያ ኣብቲ ኣይትደግማን ካሊእ እያ ትፀንሐካ 25 ዓይነታት ቅርፂ ኣለዎ ፍሉይ ብዘብሎ ድማ ኩሎም ከም ዝነግሩናን ከም ዝረአናየን ኣብ ትግራይ ተሃነፁ ህንፃታት ተሃኒፁ ትልሉ ተባሂሉ ዝእመን እብነ ኣድማስ ተንጠልጢሉ ኣብ ባዕሉ ኣሎ 4 ነይሩ ሓደ ተበቲኹ ይብሉና ብታኾ ኣሎ ብጣልያን ግዜ ተቆሪፁ ካብኡ ተሰዊራ ጠፊኣቶም ኣይወሰድዋን ይበሃል ሰለስተ ግን እንጠልጢሉ ኣሎ ኩሉ ካብ ኮኹ እዩ መጋረጃ መስቀል ንባዕሉ ካብ ኮኹ እዩ ካብቶም 9 ክፍልታት ሓደ ምቋም ንግስተ ማርያም ተባሂሉ ዝፍለጥ ካብ ሓደ ሰብ ንላዕሊ ካሊእ ብዙሕ ዘየተኣናግድ ኣብኡ ይፅልያ ኣብኡ ይምህለላ ኣብኡ እውን ጸሎት ይበፅሐን ብድሕሪኡ ወሊድ ሰኣና እውን ይወልዳ ጥዕና ሰኣና እውን ጥዕና ይረኽባ ብሰንኪ ዘለዎ ፀገም መንገዲ ንብዙሓት ስውር ኮይኑ ይነብር ኣሎ ብፍላይ እቲ ዋና መሰጋገሪ ዓብዪ ሩባ መስገሪ ድልድል ብዘይምህላው ብሰነኽ ከተማ ነበለት ዘሎ ህዝብን ብገዳም ማርያም ውቕሮ ዘሎን ሰብ ክልተ ዓለም ኮይኖም ክነብሩ ይገብሮም ብሓቂ ንዛ መሳገሪት ሩባ እዚኣ ትኸውን ድልድል ምስራሕ ድዩ ዓቕሚ ስኢናሉ እዚ ኢልና እንትንሓትት ብሓቂ መግረሚ ይገብሮ እምበኣርከስ ኣብ ቀረባን ናብ ርሑቕን ዘለና ኩላትና ደለይቲ ጽቡቕን ደለይቲ ልምዓትን ፈተውቲ ሃይማኖትናን ታሪኻውነትናን እዛ መሳገሪት ሩባ ሃኒፅና ንሙሉእ ኢትዮጵያ ህዝብና ምቹው መንገዲ ፈጢርና በረከት ማርያም ውቕሮ ክካፈልን ታሪኹን ገዳማቱን ክህውፅን እጃምና ነበርክት መልእኽትና እዩ ዝተባረኸን ዝተቐደሰን በዓል ማርያም ሰነ ይግበረልና
ወላዲተ አምላክ ቅድስት ድንግል ማርያም በረከታ ተካፍለና። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኩራን ኣብ ውሽጢ ዓድን ኣብ ደገን ዘለኹም ህዝበ ክርስቲያን በአምላክ ስም ደሓና ድኻትኩም እሞ አምላኽ ነዚ ዕለት ዘብፅሕና ን2018 በዓለ ቅዳሴ ቤታ ናይ ድንግል ማርያም በዓል ኳዕብፅሕና ኳዕብፅሕኩም ቅድሚ ናፍቲ ሓሳበይ ምእታወይ ከይመስግድኩም ከይሓልፍ ናብዚ ቦታ እዚ መፂኦም ነዚ ገዳም እዚ ናይ ተዓዶም ቅርሲ ናይ ተዓዶም ሃፍቲ ቅድም እውን ኣብ ናይቲ ጡሚ ዓምዲ ኮይኖም ናይ ህዝቢ ትግራይ ዓምዲ ኮይኖም ኣብ ህዝቢ ውሕስና ናይ ምግቢ ኣብ መረጋጋፅ ብዙሕ ዓምዲ ኮይኖም ዝበርከቱ ነዚ ገዳም ከፋልጡ መፅኦም ዘለው ሓውና መምህር ሙሉ ሃይለስላሴ ከይመስገንኩም ክሓልፍ ኣይደልን። እኒያው ስመይ መምህር ቆሞስ ኣባ ተክለ ብርሃን ይበሃል። ናይ ገዳም ማርያም ውቅሮ ኣበምኔት እየ። ሕዚ ንርከበሉ ዘለና ቦታ ኣብ ወረዳ ባስነይቲ ኣብ ገዳም ማርያም ውቅሮ ካብ ንበለት 7 ኪሎ ሜትር ርሒቕካ እትርከብ ዓብዪ ገዳም ታሪኻዊ ገዳም ውቁር ገዳም ሙሉእ ብሙሉእ ካብ ብኣምላኽ ሓይሊ እተሃነፀ ህንፃ ኢና ዘለና። ስለዚ ኣብዚ ነቲ ህዝቢ ክርስቲያን ነቱ ዘሎ ኣማኒ ዝኾነ ተወላዲ ዓዲ ይኹን ካብ ዓዲ ወፃእ ዘሎ ህዝቢ ክርስቲያን ይኹን ኩሉ ኣብዚ ቦታ እዚ ኣብዚ ናይ ገዳም ዘሎ ፀገም ዓሸሮ ይቐሚጡ ናይቲ ገዳም ዘሎ ፀገም ንኸቃልል ወይ ከዓ ንክሕግዘና ኢና ስንልላዎ። ዋና ፀገምና ቁፅሪ ሓደ ፀገምና ድልድል እዩ። ድልድል ተጀሚሩ ነይሩ ምስራሕ ተጀሚሩ ነይሩ ፅርግያ ካብ ንበለት ናብቲ ገዳም ማለት እዩ። ምክንያቱ እዚ መሰረት ናይ ሃይማኖት መሰረት ናይ ኣቦታትና ናይ ሃይማኖት መፍለቂ ናይ ሃፍቲ ስለ ዝኾነ ስለዚ ትድልድል ዓብዪ ፀገም ኣለና። ሰኣን ትድልድል ምስርሑ ብዙሓት ሓራሳት ኣምቡላንስ ብምስኣን ይሞታ። ብዙሕ ሰብ እውን ካብ ዕዳጋ ክመፅእ ከሎ ሰኣን ውሕጅ ኣብ ቁሪ ዝሓድረሉ ሓራሳት ዝሞታሉ ብዙሕ ፀገም ይገጥመና ኣሎ። ስለዚ ኩሉ ዘሎ ገባረ ሰናይ ዘለኹም ተወለድቲ ዓዲ ዘለኹም ካብ ተወለድቲ ዓዲ ዘለኹም ህዝቢ ክርስቲያን ኩልኻትኩም ኣብዚ ድልድል እዚ ንክሸጋገረልና እተን ዝሞታ ዘለዋ ሓራሳት እውን ምእንቲ ክህልዋ እቶም ዝውለዱ ህፃውንቲ እውን ምእንቲ ክህልዉ እቲ ፀገም ናይቲ ገዳም ተረዲእኹም ፀገም ናይቲ ህዝቢ ውቅሮ ተረዲእኹም ዘለኹም ተወለድትን ካብ ተወለድቲ ወፃኢ ዘለኹምን ዓሸራ ንትቐምጡ እቲ ድልድል ክሸጋገር እሞ መፍትሒ ክርከብ እዩ ንሕና መልእኽትና። ስለዚ ዘለኹም ተወለድቲ ኩልኻትኩም ኣብዚ ድልድል እዚ ዓሸራኹም ንክተቐምጡ ብኣምላክ ስም በቲ ገዳም ስምን ክፅውዕ ይደሊ ብህዝቢ ውቅሮ ስም እውን ክፅውዕ ይደሊ ከተሓሳሰብ ይደሊ ማለት እዩ። ካብኡ ቀፂሉ ዘሎ ናይ መብራህቲ ፀገም እውን ኣለና። መብራህቲ ፀገም ኣሎ። ብዙሓት ቱሪዝም ይመፁ፣ ብዙሓት ገውነይቲ ይመፁ፣ ብዙሓት ተገልገልቲ ይመፁ። ስለዚ ኣብዚ ከዓነ ሰኣን መብራህቲ እቲ ቅርሲ ከይረአይዎ ይኸዱ። ሰኣን መብራህቲ ማለት እዩ ትግልጋሎት እውን ሰኣን መብራህቲ ይተኣጓጎል። ስለዚ መብራህቲ እውን ዋላ ደኣ ሶላር ብተወሰነ ይኹን እምበር እሱ ብቁዕ መብራህቲ ስለ ዘይኮነ ዘላቕነት ስለ ዘይብሉ ስለዚ እዚ መብራህቲ እዚ እውን መፍትሒኡ እቲ ህዝቢ ይኹን እቲ መንግስቲ ዓሸሮ ቀሚጡ ናይ መብራህቲ ዘሎ ፀገም ናይ ፅርግያ ዘሎ ፀገም ንክፍትሐልና ንመንግስቲ ኣካላት ይኹን ንገበርቲ ሰናይ ኣካላት ይኹን ኣብቲ ስራሕ ንሱ ክሳተፍልና ብስም እግዚኣብሔር ነተሓሳስብ ማለት እዩ። ካብኡ ቀፂሉ እንደገና ሙዚየም የድልየና እዩ። ምክንያቱ እቶም ቅርስታት ይበላሸው ኣለው፣ እቶም መፅሓፍቲ ይበላሸው ኣለው፣ ይዝዑጉ ኣለው። ስለዚ ሙዚየም የድልየና ነቶም ቅርስታት ተዓቂቦም ነቶም መፅሓፍቲ ተዓቂቦም ህልውኖም ንክረጋገፅ ንትውልዲ እውን ክሸጋገሩ ምእንቲ ሙዚየም የድልየና ማለት እዩ። ቁፅሪ ሓደ እንደልዮ ግን በብደረጅኡ ማለት እዩ ቁፅሪ ሓደ ታደልዩ ትሰርሐልና ዝብል እሞ ዘለኹም ገበርተ ሰናይ ዘለኹም መንግስቲ ኣካላት ታደልን ንክትሻገር ህዝቢ ንክተድሕኑ ሓራሳት ካብ ሞት ንክተድሕኑ ህፃውንቲ ካብ ሞት ንክተድሕኑ ሕሙማት ካብ ሞት ንክተድሕኑ ውሕጅ ተወሪዱ ሰኣን ሕክምና ኣብቲ ሩባ ሰብ ይሞት ኣሎ። ውሕጅ ድሕር ወሪዱ ሰዓን ሕክምና ኣብቲ ሩባ ወሰን ኮይና ሰበይቲ ሓራስ ትሞት ኣላ እሞ ስለዚ ኣብዚ ክንሕስወ ንኽእል እዚ ክትሕግዙና ኢና ንላዎ። እንኳዕ ናብዚ ቅዱስ ቦታ እዚ ብሰላም መምፅእካትኩም ካብኡ ክቡር ሓውና ውላድና መምህር ሙሉ ሃይለ ስላሴ ክሻብ ሎም መዓልቲ ንመጀመርያ ግዜ ኢና ኣብዚ ንሪእካ ኣለና። ኣምላኽ እንኳዕ ናብዚ ክቡር መዓልቲ ኣረኣየና። ንእግሪ መንገዲ እውን ክብርን መጎስን ጥዕናን ይሃብካ። እንካብኡ ቀፂለ እዚ ገዳም
زي قدست مريم كشاولو معلتي تصور ينير مبال مجنانة يهونن زرعي سبي يولن صقوم زفتش يولن كور أبونا أونا ماتياس حنت قدمت يوم نزات أرجع قرر رأي من لانيروم مستغنتات تعنا قيفو تقند محنوقه هوي نزني هذه سرقياي مبرهتون كانت فرنجي جورسنا يموتوا نزي كقرصوا أو زي جورسنا يذهونا جنتر حرق ذات اللي على حرق ذنب تبل أو ياتهم مغنياتو أو زي تجلس صحف الله بتوم زي صرحوا لك أو أنت يوم كالي خالي خيبل صحيفهم بتوقعنكم بتسوم أو تجتر صحف اليوم شاف هذه الصحف هاي تجلسن زون ما وسب يلن كالي ببي زفلتو تزاربي خيد التصحف هزون كمرمرلنان كترجملنا ندلي كوا حليفو تسرقا كل نجار تاريخو تاسرقيا كتب بلا إذا تازني هان مريم أورن الساعية هذي هم تمالكوا بلا على ما يوقعات تزرقانيرا وحجيو يمسوا وحجري أم يملسوا يمسوا وحجري أم يملسوا إتا دلدلجن كشاف هذي منم مفتح رخبتهم من الواش هذي بروح تسفع كور حونا مسيخانيخا تسفع هنجبر نخيلنا نايجزافير حايلة يسانن هذون كالي أنا يذكر كور ولادنا وتعرف سا حنتي نايجزا من العال زي تغلسي توقعوا تقوم ما وحرغر خيبل أو دوش تمعات حرغر خلو أو حتات قبل سنة يذهبوا سان معك ابن ورد توقعوا نبينو تقرصن بينو كيرأ أو له رماديتات أو له خالق تانك سويل بقى زريقري زيون انت أيو جواز سناي نيشتي معك أبي ساف هذي أي تسرح الله متى عليه نيرو قلت مهون نيرو انت تسرقع أتصبيقو مرأي نيرو سلازي زيله مبرهتو ونقر من قدو حيل مبرهتي بقى زي ملا لكي عم كندي بالهم زودي كندي ساسور كم زودي لكيعم هذه كم زمتتين فلتان تطويل أنها تامرهتون أي تملسلنا نحنا كل جزين ملالسنا نتقرعنا يتاسرقا حلو فحليفات تاسرقا يتنحاسين ناي مساقرنا يدلدل كندي كم تقول ومن نحل تقبرون دره شيطو طيل شيطو ويكع لمينو كبل هاي قبلنا انت وردا من الواش أو ذي كل خيليو أورات عباي محنو أصعب من هاي قدس مريم مقرة قدام جن سرقيا أيو لبزمن زحلفة ناي حدار سوون لعل سالسة هنا مكاين مسينين حدا سقولهم كلتر هنا سجلن بي كل كيلهم ملس توصم حيلهم كل تهجورو هوتي عبي سبب حزيلهم يوم حقهم زي يبهالن توانا نجرجن تامفتح ندليل لا زي قدام زي جن تاسرقيا يا عباي سجمناي لذا أمتى يغني اللي كوريها بالله. مجمريك زي كور منهر هيدا سلاسية ناوز قدام قدست مريم قرا نايت قدام عويس أقامو كله خناتاتو كفتشي لهم ناوزي بوممصام عوي كبري عوي مسجانا أيو زلنا مجمريك زي كاوزي كأسئلة عننا نايتو تكرسيان سجمات مالتي سكاب هذي زي تفتح لزنيو يتم برهتي تأثيرات تريواز اللهم مالتيو تجميرا بعون ماتيا سباتاችን بخلطة شحن شمانتن مصيام مسرعيوا إذا أكل بيت كريستيان من تاي زي تسرقة تواهيلو تريوا اللهم مستخونتات سويلان تلتيلا بهو أو كل طريقنا إنا مالتي زي ورده عندي هلاخلنا إنا مالتي سلازي كسكا هذي كبر زي تجارلا زنها هترجع أو يسأجم هيترجع وانا زي تجملنا زلوا مبل كالأي أو ذيك أنا مالتي لعلي ثلاثة شحذ أكل هذي يمسي بمريم سنة مالتي لمزني هذا واحد أمبر عم هذا بتعمل بزح سوي ما مسي نيرو نزيجت ما يزبها هالز كأين أمسينا نستيو مخفلتون تقلال أساس يا خمنم زبها نجر أي درس لنيوم سلزي توانا أجمع زنيو ما يزبها أو يسأجم ما خسر حذر اللي يسوي كأنا مالتي مخفلتي
ገርሰናያትን ያቆሩ ከመቀለግ ዛምዛት ታውጻጽየን ዝሰርሐን ያ ህዚ በእዱ ክትልምን ክታሕቲ ብዙኒዮ ብዙ ተሰራትና ማይ ጠፊያትና ቀንያ ክንደይ መከራይና ረኺብና የቀኒና ዘኒና ቀዳማይ ማይ ዝበሃል ናይ ቤተ ክርስቲያን አዊ ጸገሙ ቀዳማይ ጽርጋይ ካልአይቱ ማይ ማለት እዩ ስለዚህ ታ መብራህቲ ኩሉ ቤተ ክርስቲያን እዚ አቲ ወይ ኮነንት መብራት ማለት እዩ ግን እዚ ግን ቀረብ አይናብ ከተማ ቀረባ እዩ ክንደይ ኪሎ ሜትር ተተዋሂሉ ወይ ካብ ጽርግያ ስለዚ ይንቀሳቀሲቱ ፓርለምበር ያውና 5 ኪሎ ሜትር ናብ 4 ኪሎ ሜትር ይመጽእ በቋራጭ እንደመጽእ ማለት እዩ ግን በመስመር ስለዝመጽእ ግን 7 ተክክለኛ 7 ኪሎ ሜትር ያታ ቦታ ማለት እዩ በታ ጽርግያ መጽያ ማለት እዩ ስለዚህ ኣብ ቀረባና ሃለወ ክንደይ ዝኣክል ቤተ ክርስቲያን ጸገም ዘለዎ ንዚስ ክንደይ መጀመሪያ ሶላር ምጽምና ነይሮም ሶላር ተዋላሽያ አቶ ብርሃን ግዴ ጀነሬተር ምጽልና አቶ ዋላሽያላ እዚያ ኸዓነ መበል ካልአይቱ ማለት እዩ ዳጎታ መሪ ኃይለ ስላሴ ዝበሃሉ እዚኣ ሄዮምና እስካብ ህዚ ትስበር ትለዓል እዚኣ ጸገም ትሪዋ ዘለኹም ናይ ድምጺ መግለጽ ዘኒ ህዚ ትሪዎ ኣለኹም ማለት እዩ ተሓዲርና ያ ዘኒና ምንም ዞም ኩሎም ሊቃውንቲ ሓዲረምና ሃሎ ሰአን ድምጽ ግን ኣይቃላሕን ዘሎ ማለት እዩ ስለዚ ኩነታት እዚ ብናይ መብራህቲ ጸገም እዩ ዝኩሉ ኩነታት ዘጋጥመና ዘሎ ናብዚኣስ 7 ኪሎ ሜትር ንምንታይ እያ ዘይተወርኩትልና ኢልና ክስካብ ክልል ተኸይዱ ነይሩ እዩ ፓሎውን ክንተኽለልኩም ኢሎም ኣብ ምንታይ ከም ዝሞተት ከም ተዓንቶ ተጠቐሰ እዩ ማለት እዩ ስለዚ ዓበይቲ መጻሕፍቲ እውን እኒኦፍቲ ውሽጢ ወይ ቅዱሳት እኒኦ ዓበይቲ ቅርሲ ምስ ቤተ ክርስቲያን ተታሓሒዙ ተረኸበ ማለት እዩ ሰኣነ ቤት መዛግብቲ ሳባ መሲሉ ማለት እዩ ህንፃ ስለ ዝኾነ ይዝሕል እሞ ንዝሓለ እቲ ጽሑፉ ይድምሰስ ማለት እዩ ይድምሰስ ጽሑፉ እንተተደምሲሱ ታይና ብድሕሪ እንታይና ክንብል ንኽእል እንታይ ቅርሲ ኣለና ክንብል ንኽእል ማለት እዩ ስለዚ በዚ ምኽንያት ዓብዪ ጸገማት እዩ ንቤተ ክርስቲያን እዚ ዝወጽሖ ዘሎ ገዳማትና ብምህዋጽ ገዳማትና ብምርኣይ ዘይንፈልጦም ክንፈልጦም እንፈልጦምን ክንመላለሰሎም ተመላሊስና በረከት ክንሓፍሰሎም ኣብኡ ዘሎ ጸገማት እውን እጃምና ጌርና ተሓባቢርና ክንቀርፍ ዕላማ ብምግባር ኣብ መላእ ትግራይ ከምዚ እናገበርና ገዳማት እንላለየኩም ዘለና ልሙዓንቲ ተኸታተልኩሞ ኣብ ዞባ ማእኸል ትግራይ ወረዳ እምባስነይቲ ጣብያ ምስዕማ ዝርከብ ጥንታዊ ህንፃ ቤተ ክርስቲያን ማርያም ውቕሮ እዩ ኣብዚ ካብ ከተማ ነበለት ናይ 7 ኪሎ ሜትር ርሕቀት ዘለዎ ቦታ ጸልማት ኮይኑ ክነብር ከሎ ብሓቂ ዘተሓሳስብ እዩ መብራህቲ ዝብሉ ዘለዎ ተመወለዲ ደጋጊሞም ኣብ ገጠራት ትግራይ ዘለዋ ገዳማት መብራህቲ ኣትይዎን እዩ ኢልና ኣይኮናን ግን ዕድል ኣሎ ጸጋ ኣሎ ካብ ከተማ ነበለት ቀረባ ምዃኑ ሓደ ዓብዪ ጸጋ እዩ ኢልና ወሲድና መብራህቲ ክንሓትት ግድን ይኸውን ለማለት ስለዚ መብራህቲ ነዚ ገዳም ብቋዋምነት ንኽኣትወሉ ተወለድቲ ንኹን ፈተውቲ ቤተ ክርስቲያን ኩላትና ገበርቲ ሰናይ እጃምና ክንገብር ሓደራ ክንብልና ብዋናነት ድማ ብዋና መስመር ሓውዜን እምባስነይቲ እንዳባፅሓ ማዓድዋ ዝኸይድ መንገዲ ዝሓልፍ ብዙሕ ቤተ ክርስቲያናትን ገዳማትን ክጉብኒ ዝደሊ ሰብ ብሰንክዛ ናይ መንገዲ ጸገም ነዚ ገዳም እዚ ያ ተባሂሉ ጥራሕ ብዝወረ ሰሚዕዎ ይሓልፍ ኣሎ ስለዚ ኣግሊሱ ጥራሕ ዘይኮነስ ኮነ ኢሉ ሓሲቡ ናብዚ መጺኡ ክሳለም በረከት ክካፈል ዘድልዮ ነገር ክገብር እዛ ናይ ሩዋ መስገሪት ዓባይ ፈተና ኮይና ዘላ ድልዲ መሰጋገሪ ክንገብረላ ህዚ እውን ጻውዒትና እዩ እዛ ድልዲ መሰጋገሪ ተገይርናላ ዓብዪ መፍትሒ እዩ ብዋናነት ፒስታ መንገዲ በዓል ምስትኽኻል የድልዮ እዩ እታ መሰጋገሪት ግን ወሳኒት እያ ብፍላይ ክረምቲ ማይ ክመልእ ከሎ ከተማ ነበለትን ማርያም ውቕሮን ተቆራሪፆም እዮም ዝነብሩ ማለት እዩ ምናልባት ካብቲ ማዕዶ ገጽ ናብዚ ዝሰግር ሰብ ክሰግር ይኽእልን ብመኪና ይሕሰብን ብእግሪ እውን ፈተና እዩ ስለዚ ብዋናነት ነዚ ገዳም እዚ ብዙሓት ዘድልይዎ ነገራት እኳ እንተለዉ ኣብ ጽርጋ እታ መስገሪት ድልድልን ኣብ መብራህትን ግን ኩላትና ትኩረት ገርና ክንሰርሕ ሓደራ ክብል እየ ጻንሒትና እዚ ዝመስል ነይሩ በረከተ ቅድስቲ ድንግል ማርያም ምስ ኩላትና ይሕደር ጎይታና መድሓኒና ኢየሱስ ክርስቶስ ናይ ሰላም ፈጣሪና ሰላምን ምሕረትን የወርደልና ሰላም ንኹላትኩም Thank you.